كبيتروس هادق لك هاتياتك قد فلك نون صباحون مخصصي يهودا بعلي فطير وبعلت حيو كيبلو تنسع كم حاوها بيتروس كعيدن تنسع يزمل زلو اي سمعن قرب اورود طيب اما مجرشا ግን ንሱ እንታይ ዝሓስብ ዘሎ ኣነ ቀዲመ ንክርስቶስ ክመውት እሞ ድሕሪ ምስቶም ዝሞቱ ካብ ኣዳማት ሒዞም ንሱ ገነት ከስግረኒ ወይ ነገ ሻጥር ብሎም እዚ እንታይም ዝብሉ ግብፃውያን ማትጉል ኣና ሻጥር ኣና አሽተር ምንክ ዝብላል ሓቂዶ ሰይጣን ከምሄር ተንኮሉ ተመልከቱ ኣብ ልብ ሕዲሩ ቀዲመ ክመውት እሞ ድሕሪ ኢማን መንግስተ ሰማያት ከጋዘካ ይዙ ወይ ኣብ መጨረሻ ብገዛእ ክፉ ከብዱ ተተርቲሩ ሞተይ ወድሰብ ክፋት ታብልዕ ለኽፋት ኣኸብዓት ዝሉ ዝኸዳለ ካከም ዚ ዓይነት ሞት ይሰውየሉ ኣብዚ ድማ ክንማሃር ከለና ጭንቀት መበገሲ እዩ እንድሕር ዳ ተረዲእኩም ኮይኑ መፍትሒኻ ቀሊል መጀመርያ ዝተጨነቀ ሰብ ክፈትሖ ዝግባእ እንዳም ሓደ መምህር ነይሮም ይባሃል አንተ ማቦይ ኢሎም አብየት ተጨነቀስ እንታይ ክገብር መፍትሕና ጭንቀት ደለኩም አለንወ እንታይ ዘይምጭናቅ አነስገርም ነገር ማለት ዘይምጭናቅ ኢሎም ይባሃል زودي نيمچنا زي مفتاح نيچنقت زي مفتاح زي مچناق تحدخا አንድ ማቦና ይርሳዕ ኮይነ እንታይ ይገብር زي ምርሳዕ ከምዚ ዓይነት መኻር له حقيقه ከምዚ ዓይነት መኻር له እጃና እንታይ ብለኩም ዘይጭና አርቃን ይጭነቁ ሓጣን ይጭነቁ ዘጨነቆም ግን ክልተ ነገር እዩ ብርሃን ዓለም ቅዱስ ጳውሎስ ይጨነቅ ነይሩ ክጨነቅ ከለ ግን እንታይ ይሉ መስለኩ አነ ግን ኩሉ ጊዜ ተጨነቀኒ እንታይ ይሉ እንታይ የጨነቀ ነይሩ ተፈልጥረ እስኪ ንገርኒ ብርሃን ዓለም ቅዱስ ጳውሎስ ጭንቀት ከም ዝነበረው ከም እንታይ ከየጨነቀ ነይሩ እስኪ ንገርኒ አንተ መጽሐፈ መንባብ አይተፈቱ ነው መስለኝ እስኪ 300 ተሆኑ ቴሌግራም አለውናል ጉዳይ ቤተ ክርስቲያን ተመልከቱ ብርሃን ዓለም ቅዱስ ጳውሎስ አነ ግን ኩሉ ጊዜ ዘጨነቀን ነገር ታሊ ጉዳይ አብያተ ቤተ ክርስቲያናት ናዓና ጭንቀትና እንታይ ይስክተቱ መርዓ ዘጨነቀሎ ስራሕ ዘጨነቀሎ ፕሮሰስ ምስላት አብዮ ዝጨነቃሎ ወረቀት ዘይተዋሃበ ዝጨነቃሎ ውላድ ዘጨነቀሎ ውላድ ሳኔ ተመርዒ ድማ ደቅ ረቢ ሸሞ ዘጨነቀሎ ሰብአያ እንዳቀጥቀጣ ገዛ ትጨነቃላ ሰብአያ በዘይ መምጹ ፕሮሰስ ክትገብር ለይትን ቀትርን ትጨነቃላ ጭንቀት መፍትሄው መጀመሪን